ዝነብረሉ ኣብ ኣዲስ ኣበባ እዩ። ፌበን እየ ዝበሃል። ሓንቲ ብጣዕሚ ኣዝየ ዝፈትዋ መሓዛይ ኣለትኒ። ሰላም እያ ትበሃል። ልክዕ ከም ሓፍተይ እየ ዝሪኣ። ኩሉ ግዘ ብዛዕባ እቶም ናባይ ዝቐርቡ ኣወዳት ምንም ከይሓባእኹ ግልፂ ገይረ እየ ዝነግራ። እንተ ንሳ ግና ብዛዕባ ኣፍቃሪኣ ተዛሪባትኒ ኣይትፈልጥን። ሃንደበት ምሳይ እናሃለወት እንድሕር ደዊሉላ ግና ሰላም ትብለካ ኣላ ዝብል መልእኽቲ ተሕልፈሉ። እንተዘይኮይኑ ግና ብኣካል ይኹን ብስልኪ ኣራኺባትኒ ኣይትፈልጥን። ኣነ እውን ብዙሕ ጠመተ ኣይህበሉን ዝነበርኩ። ሰላም ናይ ቀረባ መሓዛይ ካብ ምዃና ዝተለዓለ መብዛሕትኡ ግዘ ኣነ ብዘለኹሉ ንሳ ኣይትሰኣንን። ክነዋግዕ ከለና ብዋዛ ኣይንፈላለን። ንብዙሕ እዋን ተራኺብና ዘይንፈልጥ ኢና ንመስል። ምሕዝነትና ነዊሕ ግዘ ዘቑፀረ እዩ። ብዛዕባ ኣፍቃሪኣ ቅንዕና ተዕልለኒ እያ። ካብኡ ዝሓለፈ ግና ኣበይን መን ምዃኑን ግን ኣይትዛረበንን። ሓደ መዓልቲ ግና ኣብ እንዳ ሰላም መሓዛይ ዓባይ ሓፍታ ናይ ዩኒቨርሲቲ መመረቒ ምድላው ነይሩ። ኣነ እውን ከም መጠን መሓዛይ ክሕግዛ ኢለ ይኸይድ። ሰላም ሃንደበት ናብ ሱቕ ወፀት። ብድሕሪኣ ግና ስልኪ ተደወለ። ብተደጋጋሚ ስለ ዝነበረ እቲ ስልኪ ኣልዒለ ረኣኽዎ። ናይቲ ዝድውል ሰብ ሽም ግና ብኮድ ስለ ዝፀሓፈቶ ክፈልጦ ኣይከኣልኩን። ናብ ናይ መልእኽቲ ቦታ ኣትየ ዝረኣኽዎ ግና ምእማን ኣይከኣልኩን። እቲ ወዲ ክፈልጦ ከኣልኩ። በረከት እዩ ዝበሃል። መሓዛይ ነዚ ኩሉ ዓመታት ምሽጥር ጌራቶ ዝጸንሐት ኣፍቃሪኣ ወረታቱ ስለ ዝሰምዕ ዝነበርኩ ኣዝየ ሓዘንኩ። ምኽንያቱ በረከት ምስ ብዙሓት ኣዋልድ እዩ ዝቀራረብ። በረከት ንዝረኣያ ጓል ኣይተምልጠሉን። ንዓኣ ንኽፍለያ ድማ ስክፍታ የብሉን። ካሊእ ጓል ድማ ይላለ። በቃ በረከት ማለት እዚ እዩ። ነቲኣ ክላለ ምስ ካሊእ ክፈላለ እዩ ግዜኡ ዘሕልፎ። መሓዛይ ንነዊሕ እዋን ከይነገረትኒ ዝጸንሐት ኣፍቃሪኣ በረከት ምዃኑ ምስ ፈለጥኩ፣ መጻኢ ዕድል መሓዛይ ተሓሳሰበኒ። እቲ ናይ ሓፍታ ውራይ ክሳብ ሓሊፉ ዝዛረባ ሓጸጽኩ። ነታ ሽዓ መዓልቲ ግና ምንም ከም ዘይፈለጥኩ መሲለ ስቕ መረጽኩ። ንጽባሒቱ ምሸት ሰላም ናይ ድራር ክዳን ተኸዲና ንቤተሰባ ምሳይ ከም እትሓድር ነጊራቶም ከም ዝወጸት ትነግረኒ። ኣነ እውን ኩነታታ ተዓዚበ ናበይ ደኣ ንምሸት ኢለ ይሓታ። እትኸዶ ቦታ ከም ዘለዋ ተዛሪባትኒ ትኸይድ። ግዘ ስለ ዘይሃበትኒ ብዛዕባ ተፍቃሪኣ ከይተዛረብክዋ ተረፍኩ። ግና ድማ ናበይ ከም እትኸይድ ክፈልጥን ከይረኣየትኒ ተኸተልክዋ። ናብ ሓደ ሆቴል ኣተወት። ኣብቲ ሆቴል ስዒበያ ምስ ኣተኹ ግና ተሰወረትኒ። ኣብቲ ሆቴል ግና ሓንቲ ንኽልቴና እትፈልጠና መሳሰይት ነይራ። ሰላም ናብ መደቀሲ ከም ዝኣተወት ትነግረኒ። ካብቲ ኣዋልድ ዝቀያየር ወዲ ከናግፋ እየ ዝሓስብ። ግና ስልካ ደዊለ ክተልዕለኒ ኣይከኣለትን። ተመሊሰ ገዛይ ከድኩ። ንኻሊእ ግዘ ብዛዕባ እዚ ጉዳይ ምክትታል ይኹን ምዝራብ ገዲፈ፣ ነገራት ክሳብ ባዕሎም ዝቐየሩ ክዕዘብ ጸናሕኩ። ሰላም ኣዝያ ብፍቕሪ ዝወደቐትሉ ወዲ ንመጻኢ ህይወታ ሓቢሩ ምስኣ ይቕጽል ዶ ዋላስ ኣይቕጽልን ዝብል ስግኣት ጥርጣረን ስለ ዝሓደራ ሓደ ሓሳብ ኣምጸት። ንሱ እውን ኣነ ነፍቃሪኣ ክልቴና መሓዙት ከም ዘይንፋለጥ ብምዃን ክንፍትኖ እዩ ነይሩ። እቲ ዘምጸቶ ሓሳብ ከቢድ ስለ ዝነበረ ክገብሮ ከም ዘይክእል የረድኣ። ሰላም እንድሕር ነፍቃሪኣ ከምቲ ዝበለትኒ ገይረ የፍቅራ ዶ የፍቅራን ዘየረጋጊጸላ ከም እትጻልአኒ ትነግረኒ። ሰላም እዚ ክትሓስብ ዝኸኣለት ሓንቲ ሓፍታ ብፍቕሪ ምስ ሓደ ወዲ ንብዙሕ ዓመታት ምስ ጸንሐት ነቲ ሓፍታ ገዲፉ ምስ መገዛ መሓዛኣ ከም ዝተመርዖ ስለ ትፈልጥ እዚ ህይወት ኣብ ልዕሊኣ ንኸይድገም እያ ክተረጋግጽ ዝደለየት። ኣነ እውን ድሕሪ ብዙሕ መእመኒ ሓሳብ ምስ ኣቕረበትለይ ከምቲ ዝበለትኒ ክገብር ወሰንኩ። በቲ ዝሃበትኒ ናይ ኣፍቃሪኣ ስልኪ ኣብ ማሕበራዊ ሚድያ ኣትየ ተላለኽዎ። ኣነ ብወረ ይፈልጦ እየ፣ እንተ ንሱ ግና ቅድሚኡ ኣይፈልጠንን። ግና ከም ሓድሽ ኣብ ማሕበራዊ ሚድያ ዝረኸብክዎ መሲለ ተላለኽዎ። ኣዝዩ ሰሓቢ ፕሮፋይል ስለ ዝለጠፍኩ ቀልጢፉ ክላለየኒ ከኣለ። ብስልኪ ይኹን ብቪድዮ ዕለታዊ ርክብ ጀመርና። ኩሉ ዝተበሃሃልናዮ ድማ ንሰላም የብጽሐላ። ብድሕሪ እዚ ብኣካል ተራኺብና ክንጻወት ከኣልና። በረከት ብወረ ደኣ እምበር ቀሪበ ብኣካል ኣይፈልጦን ነይረ። ብኣካል ቀሪበ ዝረኸብክዎ በረከት ግና ብጣዕሚ ደስ ዝብል ወዲ ኮይኑ ረኸብክዎ። ኣነ ውሽጠይ ሓቢአ ምእንተ መሓዛይ ልቡ ክሰልል ዝኣተኽዎ ሓንቲ መምሰሊት ምዃነይ ከይተረድአ ኣብ ሓያል ፍቕሪ ጠሓለ። ወግሐ ጸብሐ ድምጸይ ከም ቡን ወልፊ ኮይንዎ ናተይ ደሃይ ከይሰምዐ ኣይውዕልን። ንሱ ጥራሕ ዘይኮነስ ኣነ እውን ምስ በረከት ብቐረባ ምፅዋት ምስ ጀመርኩ ከምቲ ቅድሚ ሕዚ ንኻልኦት ኣወዳት ዝነበረኒ ስምዒት ክኾነለይ ኣይከኣለን። እንተዘይረኺበዮ ናይ ምህካይ መንፈስ ይስምዐኒ። ዋላ ብሓሶት ዘፍቀርክዎ መሲለ ምስኡ ምውዓል ግና ንነዊሕ ዕረፍቲ ይስምዐኒ ነይሩ። በረከት ምስ ክልቴና መሓዙት ርክብ ቀጸለ። ምሳይ ግና ካብ ምሕዝነት ዝሓለፈ ዝገበርናዮ ነገር ኣይነበረን። ንበረከት ዘምጻኹሉ ሓድሽ ስምዒት ኣብ ልዕሊ መሓዛይ ክሕደት ዝፈጸምኩ ኮይኑ ተሰምዐኒ። መሓዛይ በብዕለቱ እያ ገዛይ ትመጽእ ዝነበረት። ስልኪ እውን ኩሉ ግዘ ብዛዕባ ዘጓነፈናን ውሽጥና ዝተሰምዐናን ከየዕለልና ኣይንውዕልን። ድሕሪ እዚ ዝሃበትኒ ተልእኾ ግና ንዓይ ዝነበራ ስምዒታት ተቐየረ። ካብ ግዘ ናብ ግዘ ክትርሕቐኒ ጀመረት። ኣነ እውን መሓዛይ በቲ ዝሃበትኒ ልእኽቶ ዘይኮነ ጥርጣረ ሒዛ ከይትኸውን ክብል ናብ ገዝኣ ብምኻድ ይሓታ። ምንም ከም ዘይተፈጠረ ውሽጣ ሓቢኣ ቀረበትኒ። ንኻልእ ግዘ ድማ ሓደ ወሳኒ ኢላ ዝኣመነትሉ ሓሳብ ሃበትኒ። ንሱ እውን ምስ ተፍቃሪኣ ከይራኸብን ስልኪ ንሓደ ሰሙን ዝኸውን ክዓጹን ትነግረኒ። ውልፍቲ ማሕበራዊ ሚድያ ምስቲ ምዃነይ ሕራይ ክብላ ኣይከኣልኩን። ካብኡ ድማ ንመሓዛይ ክብል በብግዜኡ ዝረኽቦም ዝተፈላለዩ ኣወዳት ክፍልዮም ኣይደለኹን። ዋላ እኳ ኣፍቃሪየይ ዝብሎ ኣርጊጸ ዝሓዝክዎ ዓርከይ ይሃልወኒ፣ ውሽጠይ ዝቕበሎን ዝኣምነሉን ወዲ ክረክብ ግና ኣብ ማሕበራዊ ሚድያ እየ ዝውዕል። ይኹን እምበር ናይ መሓዛይ ኣፍቃሪ ክምነ ግና ሓሲበዮ ኣይፈልጥን። ምስ ኣብ ውሽጠይ ዘሎ ስምዒት እንዳተቓለስኩ ንሓደ ሰሙን ዝኣክል ስልከይ ክዓጹ ምስ መሓዛይ ተሰማማዕኹ። ስቕ ኢለ ከይነገርክዎ ስልከይ ምዕጻው ግና ኣዝዩ ከበደኒ። ሓደ ምኽንያት ፈጢረ ኣቕረብኩሉ። ቅድሚ ምዕጻወይ ንበረከት ደወልኩሉ። ንሓደ ሰሙን ዝኣክል ጸበል ክሕጸብ ስለ ዝወጽእ ስልከይ ኣብ ገዛ ገዲፈዮ ከም ዝኸይድ ነገርክዎ። ንሱ ግና ከም ዝተጸበኽዎ ኣይነበረን መልሱ። ናብቲ ኣነ ዝኸዶ ጸበል ምሳይ ሓቢሩ ክኸይድ ይሓተኒ። ኣነ ግና ዝኸዶ ጸበል ስለ ዘይነበረ በይንኻ ከም ዝኽየድን ጽምዋ ዘድልዮ ስፍራ ምዃኑን ሓቢረ ነገርክዎ። ከምቲ ናይ መሓዛይ ድሌት ድማ ስልከይ ንሰሙን ፍቓዳ ክመልእ ዓጸኽዎ። ንምንታይ ከምኡ ከም ዝሓሰበት እንትሓታ ግና ዝሃበትኒ መልሲ ኣዝዩ ዘድንቕ ነበረ። ስልከይ ንሰሙን ምስ ዓጸኽዎ ኣፍቃሪኣ እንታይ ከም ዝኸውን ስምዒታቱ ብኣካል ከም እተስተብህሎ ነገረትኒ። ንዓኣ ዘለዎ ስምዒት ክሳብ ክንደየናይ ምዃኑ ክትፈልጥ ከም እትደሊ ትነግረኒ። ሰላም ስልከይ ኣብ ዝዓጸኹላ ሰሙን ናይ ኣፍቃሪኣ ጸባይ ሙሉእ ብሙሉእ እንትቕየራ ተዓዘበት። ኣብታ ናይ በረከትን ሰላምን ዝኾነት ሰሙን ኣነ ከም ኣብ ጸበል ዘለኹ መሲለ ስልከይ ዓጽየ ምስ ዝኾነ ሰብ ርክብ ኣቋረጽክዎ። በረከት ግና ኣብ ህልናይ እናተመላለሰ ረበሸኒ። ከምቲ እዝነይ ብዘምጸለይ ብወረ ኣብ ኣእምሮይ ቀሪጸዮ ዝነበርኩ በረከት ዘይኮነስ ብፍቕሪ ዝስዕረኒ ወዲ ኮይኑ ረኸብክዎ። ድሌት መሓዛይ ክምልእ ግና ስምዒተይ ዓገትክዎ። ንልበይ ድማ መምሰሊት ፍቕሪ ደኣ እምበር ንበረከት ንኸይተፍቅር ኣእምሮይ ክቃወማ ጀመረ። ኣብ ውሽጠይ ክልተ ተጻረርቲ ሓይሊ ተፈጠሩ። ኣየናይ ሓይሊ እዩ ካብ ውሽጠይ ኣሸኒፉ ክወጽእ ዝብል ግና መደምደምታ ኣይሃብክዎን። ሰላም ኣብታ ናተይ ስልኪ ዝተዓጸወትላ ሰሙን ኣፍቃሪኣ እንታይ ከም ዝመስል ተዓዘበት። ምስኣ ኮይኑ ናተይ ስም ከም ዝጽውዕን ንዓይ ፍቕሪ ከም ዝሓዞን ይነግራ። ንሰላም ዝነበሮ ስምዒት ከም ዝተቐየረ፣ ምሳይ ዝጀመሮ ርክብ ኣብ ፍቕራዊ ስምዒት ከም ዘጠሓለን ንሰሙን ዝኣክል ኣይክንራኸብን ኢላ ጠፊኣትኒ ብምባል ብዛዕባይ ንሰላም ተዛረባ። እዚ ንሰላም መርድእ እዩ ዝነበረ። ተመሊሳ ናበይ መጺኣ ዝነበረቶ ኩነታት ተዕልለኒ። ሰላም ንምስላል ምስ ለኣኸትኒ ብፍቕሪ ተሰሊቡ ዝተረፈ ኣፍቃሪኣ እዩ። ድሕሪ ሓደ ሰሙን ስልከይ ከፈትኩዋ። ስልከይ ክዕጾ ምዃኑ ዋላ እኳ ነጊረዮ፣ ግና ስልኪ ምድዋል ከም ዘየቋረጸ። ስልከይ ምስ ከፈትኩዋ ብዝመጸኒ ናይ ተደዊሉ ነይሩ መልእኽቲ ተረዳእኹ። ንጽባሒቱ እውን ከይጸንሐ ደወለ። ናይ ብሓቂ ጨካን ኢኺ ይብለኒ። ኣነ ግና ኩሉ ነገር ከም ዘረዳእኽዎ ይነግሮ። ንዕኡ ኣብ ስቓይ ገዲፈ ጸበል ክሕጸብ ምኻደይ ጭካነ እምበር ጥዕና ከም ዘይርከቦ ይዛረበኒ። ግና ድማ ብፍቕሪ ዝተሓሰየ በረከት ብዛዕባ ጥዕናይ ይሓተኒ። ደሓን ምዃነይ ኣቕልል ኣቢለ ይዛረቦ። ብኣካል ክንራኸብ ይሓተኒ። ኣነ እውን ንመሓዛይ ክዛረባ ስለ ዝነበረኒ ዝበለኒ ኩሉ ነገርክዋ። ምስ በረከት ዝጓዓዞ ዝነበርኩ ህይወት ብናተይ ድሌት ዘይኮነስ ብናይ ሰላም ትእዛዝን ድሌትን እዩ ዝነበረ። ምኽንያቱ ምስ በረከት ዝጀመርክዎ ርክብ ናይ ሰላም ልእኽቶ ንምፍጻም እዩ። ግና ክንድቲ ዝከኣለኒ ስምዒተይ ዓጊተ ንልበይ ጎዲአ በቲ ሰላም ዝለኣኸትኒ መሰረት ክፍጽም ቀጸልኩ። ሰላም ሓደ ናይ መወዳእታን ልእኽቶ ከም ዘለንን ንኽዳለወሉን ትነግረኒ። ኣነ እውን ካብቲ ዝሓለፈ ኣይኸብድን ኢለ ዘዝበለትኒ ክሰምዓ ተገደድኩ። እቲ ናይ መወዳእታ ዝሓሰበቶ ድማ ኣነ ነፍቃሪኣ በረከት ናብ ሓደ ሆቴል ክቆጽሮን ምስ ረኸብክዎ እንታይ ከም ዝብል ናይ መወዳእታ ንምስማዕ እዩ። ከምቲ ዝበለትኒ ናብ ሓደ ሆቴል ቆጺራዮ ተራኸብና። ሰላም ካብቲ ቅድሚ ሕዚ ብዝተፈለየ ቅድያ ተኸዲና፣ ገጻ ድማ ተሸፋፊና ኣብ ጥቓ እቲ ንሕና ኮፍ ዝበልናዮ ጠረጴዛ ገጻ መሊሳ ኮፍ በለት። እዚ ዝገበረትሉ ዋና ምኽንያት በረከት ከየስተብሐለላ ካሊእ ሰብ መሲላ እቲ ንዓይ ዝብለኒ ብእዝና ሰሚዓ ንኽትርዳእ እዩ። ኣነ እውን ምህላዋ ኣረጋገጽኩ። ምኽንያቱ ምስ ሰላም ናብቲ ሆቴል ዘይትፍለጥ ሰብ መሲላ ክትኣቱ ኢና ተረዳዲእና። በረከት ዝተጻወደሉ መጻወድያ ከይተረድአ ንዓይ ዘለዎ ስምዒት ክዛረብ ጀመረ። ምስ ብዙሓት ኣዋልድ ከም ዝዘውር ዝነበረን ምንም ፍቕራዊ ስምዒት ዝበሃል ከም ዘይነበሮን ይዛረበኒ። ኣነ እውን ብዛዕባ እቲ ምስኡ ዘላ ኣፍቃሪት ይሓቶ። እዚ ማለት ብዛዕባ ሰላም እዩ። በረከት ንሰላም ዝነበሮ ስምዒት ንዓይ ምስ ረኸበ ከም ዝተቐየረን ድሕሪ ንዓይ ምርካቡ ሰላም ካብ ህይወቱ ብቐሊሉ ክትወፅን ክርስዓን ብዛዕባይ ክጭነቕ ከም ዝኸኣለን ዕላሉ ቀጸለ። ሰላም ኩሉ እቲ ዝብሎ ጥራሕ ዘይኮነስ ስምዒት እቲ ንዓመታት ምስኣ ዝጸንሐ ኣፍቃሪኣ ብግብሪ ረኣየቶ። ንሰላም ጸዊዐ ድማ እቲ ሓቂ ነገርክዎ። ምስ ሰላም ኣፍቃሪቱ ዝሓሰብናዮ ውዲት ምንባሩን ሰላም ክንደየናይ ከም ዘፍቀራን ንቐጻሊ ይክሕዳ ድዩ ዋላስ ሓቢሩ ምስኣ ይነብር ኢላ ንምፍላጥ ዝሓሰበቶ ደኣ እምበር ኣነ ከም ዘየፍቅሮን ናይ ሰላም ኣፍቃሪቱ ተለኣኺት ምዃነይ ነገርክዎ። በረከት ግና ዝቕየር ሓሳብ ከም ዘይብሉ ተዛረበ። እቲ ኩሉ ዝኸድናዮ መንገዲ ልክዕ ከም ዘይነበረን ንሰላም ክምርዓዋ ወሲኑ ምንባሩን ግና ድማ ንዓይ ብምርካቡ ግና ስምዒቱን ሓሳቡን ከም ዝቐየረ ነገራ። ኣነ ግና ስምዒታ ክርድአላ ሓቢሩ ምስኣ ክቕጽል ይምዕዶ። ክሰምዐኒ ግን ኣይከኣለን። ሰላም እውን እቲ ጽባሕ ዝገብሮ ክሕደት እዩ ሎሚ ኣርእዩኒ ዘሎ ብምባል ተፈለየቶ። ምሳይ ዝነበራ ጽቡቕ ርክብ እውን በዚ ተቋረጸ። ንዓይ ናብ ዘይፈልጦ ህይወት ኣጥሐለትኒ። ምስ በረከት ፍቕሪ ሒዙኒ እዩ። ምስ ሰላም ክቕጽሉ ጻዕርታት ዋላ እኳ እንተገበርኩ ክሳኻዕ ግን ኣይከኣለን። ብኽልተ ዓይኒ ዝረኣኽዎ በረከት ማለት እውን ከይቀረብክዎ ብሕማቕ ወረ ምስ ቀረብክዎ ግና ግልጺ ዝዛረብን ስምዒቱ ዘይሓብእን ኮይኑ ረኸብክዎ። በረከት ካብ መልክዑን ቁመንኡን ዝያዳ ዝፈተኹሉ ድሌተይ ዝርዳእ ስለ ዝነበረ እዩ። እቶም ከም ከናቲራ ዝቀያየሮም ዝነበርኩ ወዳት ረሲዐ ኣብ ዘለኽዎ ደው ኢለ ብዛዕባ በረከት ጥራሕ እየ ዝሓስብ። ናይ ዓመታት መሓዛይን መትዓቢተይን ረሲዐ ኣፍቃሪኣ ከሕድጋ ኣገደደትኒ። ክምርዓወኒ እዩ ዝደሊ። ነዋርሕ ዝኣክል ክልምነኒ ጸንሐ። ሓደ መዓልቲ ደዊሉ ድማ ድሕሪ ሰሙን ንኽምርዓወኒ ሽማግለ ከም ዝልእኽ ይነግረኒ። ተጨኒቐ ዝረኣዩኒ ወለደይ እንታይ ከም ዝኾንኩ ይሓቱኒ። ዝኾነ ወዲ ሽማግለ ክልእኸለይ ከም ዝሓሰበ ይነግሮም። ወለደይ ጓሎም ብኽብሪ ክትጥየቕ ምዃና ዘሐጉስ እምበር ዘጭንቕ ከም ዘይኮነ ይዛረቡኒ። በረከት ብድፍረት ሽማግለ ብምልኣኽ መርዓ መዓልቲ ቆረጹ። ምስ በረከት ብኸምዚ ተመርዓና። ሓዳር መስሪትና፣ ክልተ ቆልዑ ወሊድና ብፍቕሪ ንነብር ኣለና። ፍቕሪ እምነት እዩ። ኣብ ፍቕሪ ድማ ጥርጣረ የለን። እንድሕር ንፍቕሪ ክንፍተኖ ኢልና ድማ ክንስእኖ ንኽእል ኢና። ካብ ዝተጠንቀቁ። ኣብዚ ግን ኣነ በደለኛ ድየ ጓላስ ኣይኮንኩን። ናይ መሓዛይ ኣፍቃሪኣ መንጢለያ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹም እውን ሓሳብ ርእይቶ እንተ ደኣ ሃሊኩምን ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰና እዩ።